እዚህ ትግራይ ሆራይዞን ክብራትን ፍትዋትን ተከታተልት ዜናታትና ከቢድ ወታደራዊ ወጥሪ አብ ዝተፈላለዩ ከባቢታት ትግራይ ኤርትራን አምሓራን እናተጸብጸበ ይዘሎም ሻዕቢያ ናብ ግዛታት ኢትዮጵያ ብወገን ክልል ዓፋር ከም በሐድሽ ከም ዝኣተወ ዘመላኽት ጸብጻብ ወጽሎም እዚ ከም ዚሉን ከሎ ወታደራት ኤርትራ ምስ አንጻር መንግስት ኢትዮጵያ ዝዋግኡ ጉጅለ ዕጡቕ ተሓዋዊሱ ከም ዝኣተወ ዘመልክት ሓበሬታ ወጽሎም بوجن منجست كل أمحرة عبر مريت تجري حق منجستي مسيرة زجبر زاجد بعلي زغربو حتى مريتي بأن كم زلم بعنصارو فيدرالو منجستي يجيبيعن مسارحي بوليتيكا يجبرو كم زلو زمل كتكاب بوجن كتمام مغلا زوج بوليتيكاوي مرجسي مسيرة بمقبار حزنا ملنام عبر العلي إثيوبيا متقعت درون كم استفاد أمون تزبط بلام إمباسي أمريكا أبرياد بدرونات توقيعلم منيستري مكلخال سعود عرب أبرياد ركب إمباسي أمريكا بدرونات تيران كمستدبدب زملكت مجلس وصلم أمريكا دما هتس استبهالت إزاز أبزوبة مأخلاي مبراق أويجالم إيراناويان نيوكلير زشكمو بومباتات كمزوننو زملكت حدوش تبصابون وصلم بزيرو ما إيراناويان عرسو أمنتم أبزل على درجة كمزولو زملكت دبلومات أمريكا نبريزيدنت أمريكا دونالد ترامب حشوخ إلواملم بمتقعتات ميسايلات إيران عب كبيت زغطي آتين زركبه حجرات وشمت عرب ناي مكلخال عير سرعتات تداخيمو كمزلن هوصوص دقفن تزير خيبن عقمي مكلخال ميسايلات عيرن نتنا حجرات ناب حرقا كود كمزخل زمن كتسابس عبوز علم نتنا حجرات وشمت عرب دما قلطف سبحالة قبر ملسن مجلسن هيبن العام إيران عب مصعبو هرمز نزركبو مراخب كتتقع كمزخونتون تحاني علم كاب تجري هورايزن زخبر سلامتنا عبزلخ ميمسحكم نزم زلالناكم حدشت معبالتاتن وانا وزيناتاتن بزرزر كنغرا كمينام سناي مكتتال بوغن منجستي كل أمحرة أبي مريت تجري حق منجستي مسرز زجبرة زاجيد بعلي زغربو حتى مريت يقبع أن كم زيلن بعنصارو منجستي فيدرال جن بوليتيكا مسارحي يجبرو كم زلم كابه كتمام مغله حد بارتي جليس ألم ودب سار شاويان تجري أب إنتاينت مملاس جزاتو حدنتن قدايت مزابلتن مسألة جرم كابش ديشتك ساب شوعات اللي كايت أبز كايدو سرعة خباز تلقو سند إلا ونمقبار جايز أب مجلس هبلم نوسان بيت مخل فيدريشن توكيسو بورد مرزا إثيوبيا مسحبتي بوتات إلوز أرحنن جزاتات تجري سرعات حق نايت عادي زفرسن كاب حق منجس وصع زخنم تكبارو زبله حلافي كفل حقن سنه منجسن اتودب عطو يمان كاسا بوغن منجستي كل الامحرة عب مريت تجري حق منجس مسرز زغبرم زاغيد بعلي زقربو حتو يغبعني مريت كم زيلن بانصارو منجست فيدرال جن بوليتيكاو مسارحيم يغبرو كم زلو كسي سلام زاغيد استرعيو حتو وسنبر نا يغبعني حتو بوغن منجس امحرة بعلي اي مصن زبله عطو يمان كاسام يخند امبر اتم زقربو حتوታት استفلالي ترغم كم زلوم زغلص اوكينم منجست فيدرال نزي كنت بمبلاص كالي ترغم بمهاب نبوليتيكاوي صوتا يوعلو كم زليو ابري زلات يمانم وشتاوي مفلات حدنت زي مهلاون ابلع الحزبن ግዛአትን ትግራይ ንዝመጹ ሓደጋታት ከም ህዝቢም ብዝግባእ ክንምክት ኣይከኣልናን ዝበላዕቱ የማንም ውድብ ሳልሳውያን ትግራይ ሙሉእ ዘይተሸረፈ ግዛአት ትግራይ ክምለስ በሓይሊ ዝተተኸለ ወራር ምሕደራ ከፍርስ ተመዛበልቲ ብውሕስ መንገዲም ናብ መረበቶም ዝምለሱሉ ከይዲ ከመቻቹ መሰረት ገይሩ ብትሪ ከም ሰርሕን እቲ ጸደቀ ሰነድ ድማ ነዞም ጉዳያት ዘካተ ከም ዝኾነ ገሊጸሎም ልዕሊሎም ዝተገለጹ መሰረታዊ ሕቶታት ህዝቢ ትግራይ ከይተመለሱ ዝግበር መረጻም ቅቡልነት ዘይብሉን መሰል ተመዛበልቲ ወገናት ድማ ዝግህሱ ዝበላዕቱ የማንም ሓድነታዊ ግዛአትን ተመዛበልትን ትግራይ ከይተመለሱ ውድብ ሳልሳውያን ትግራይ ኣብ መረጻ ከም ዘይሳተፍ ገሊጸሎም ግዛአት ትግራይ ጎቢጡ ብምሓዝ ኣብ ልዕሊ ህዝብና ሰራዊት ሻዕብያ በደል ግፍዕና ፈጸመ ይርከብ ዝበለሳወት ሰራዊት ሻዕብያ ብዘይ ዝኾነ ቅድመ ኩነት ግዛአት ትግራይ ለቂቁ ንኽወጽም ጻውዒት ኣቕሪቡ ብትሪ ከም ዝቃለሰ ድማ ፍሊጠሉ ሳወት ኣብ ልዕሊ ህዝቢ ኢሮብን ካልኦት ብተማሳሊ ኣብ ትሕቲ ሰራዊት ሻዕብያ ኣብ ዝመሓዳርያ ዘለዋ ቦታታት ትግራይ ዝበጽሕ ዘሎ ስቃይን መከራን ዝግባእ ትኹረት ኣይተዋሃበልን ዝበላት የማንም ህዝቢ ኢሮብ ዝግባእ ኣቓልቦን ክወሃቦ ከም ሳልሳይ ወያነ ትግራይ ኣበርቲዑ ክሰርሕ ክብል ኣብቲ ዝሃቡ ጋይዝ ኣብ መግለጺ ኣመልኪቶሎም ኣብ ልዕሊ ኢትዮጵያ መጥቃዕቲ ድሮን ተፈጺሙ ተባሂሎም ጎረቤት ሃገር ወናኒት ቀይሕ ባሕሪ ንኡሽተ ሃገር ኣብ ልዕሊ ኢትዮጵያ ቀታሊ መጥቃዕታት ድሮን ከም ዝፈጸመ ተጸብጽበሎም መውጽን መእተውን ኣፍ ደገ ባሕሪ ንኢትዮጵያ ኮይና ተገልግል ዘላ ስትራቴጂካዊት ሃገር ጅቡቲ ኣብ ልዕሊ ኢትዮጵያ ደብዳብ ድሮን ከም ዝፈጸመ ተገሊጾም ኣብ ክልል ዓፋር ብዝተፈጸመ ደብዳብ ድማ ሰላማውያን ደቂ ኣንስትዮን ህፃናትን ዝርከቦም ዓፋሮታት ብርክስ ዝበሉ ሰባት ተቐቲሎም ኣሎም ክልል ዓፋር ብተደጋጋሚ ግዳይ መጥቃዕታት ድሮን ጅቡቲ ከም ዝኾነ ዘመላኽቱም ሰፋሕቲ ጸብጸባት ካብቲ ከባቢ ዝወጹ ኮይኖም ጅቡቲ ኣብ ኢትዮጵያ ክልል ዓፋር ንዝንቀሳቐሱ ተነጸልቲ እትብሎም ዕጡቓት ስጋት ሃገራዊ ድሕነታ ከም ዝኾነ እያ ትገልጽ ሽዑካ ጅቡቲ ነቶም ስጉምታት ኣብ ተወስደሉም ሲቪልያን ዓፋሮታት ከም ዝቕተሉ ዝጸብጸብ እንትኾነም ብወገን መንግስቲ ኢትዮጵያ ግን ብወግዒ ዝግለጽ ነገር የለን እዮም
ሰራዊት ኤርትራ በወገን ክልል ዓፋር ከም ዝኣተወ ጸብጻባት ወጽም ምስ ኢትዮጵያ ኣብ ከቢድ ወተሃደራዊ ውጥረት ዝርከብ ሻዕብያ ሓደገኛ ምትእታው በወገን ክልል ዓፋር ውን ከም ዝጀመረ ተገሊጸሎም አንጻር ስርዓት ብልጽግና ዕጥቃዊ ቃልሲን ምክያድ ናብ ኤርትራ ተሳገሩን ሻዕብያ ወሳኒ ወተሃደራዊ ሓገዝ ዝገብረሎም ዕጡቃት ጉግማ ከም ዘለዎ ዝፍለጥ ኮይኖም ብጥምረት ምስ ሻዕብያ ኮይኖም ንጥፈታት የካይዱ ከም ዘለዎ ተገሊጹ ዘሎም ካብ ክልል ዓፋር ዝተረኸበ ሓዱሽ ሓበሬታ ከም ዘመላኽቶም ሰራዊት ኤርትራ ብክልተ ግንባራት ናብ ኢትዮጵያ ምትእታው ከም ዝጀመረም እቲ ዝረኸብናዮ ዜና ይመልከት ብቐንዱ ብወገን ዳሎል ዝርከብ ዶባት ናብ ኢትዮጵያ ጥሒዙ ከም ዝኣተወን ምስቶም ዕጡቃት ዓፋር ጉግማ ተሓዊሱም ይንቀሳቐስ ከም ዘሎ እቲ ዝረኸብናዮ ሓበሬታ መልኪቶሎም ብወገን ብሬውን ብተማሳሊ ሓያል ምጥንኻር ሰራዊት ኤርትራ እናተገበረ ከም ዝመጸ ዝግለጽ ኮይኖም ሰራዊት ኤርትራ ሕዝውን ምትኹታኻት እናገበረ ከም ዝኾነም ዘመልክቱ ሓደሽቲ ሓበሬታት ውን ካብቲ ከባቢ ወጽዮምሎም ሓይሊ ምክልኻል ኢትዮጵያውን ዝሓለፉ ሒደት ኣዋርሕ ሰራዊቱም ኩለመዳዊ ምጥንኻራት እናገበረ ከም ዝመጸ ዝፍለጥ ኮይኖም ሰበስልጣናት አዲስ አበባን ኣስመራን ኣብ ሓያል ምክሳትን ፕሮፓጋንዳ ኩናትን እዮም ዝርከቦም ክልቲና ሃገራት ብፍላይ ካብ አዲስ አበባ ዝተዓለ ሕቶ ይግባአኒም ኣፍ ደገ ቀይሕ ባሕሪ ስዒቡም ካብ ኣስመራ ተሪር ተቃውሞን ኩነንን ይጋጥሞም መንግስቲ ኤርትራ አንጻር መንግስቲ ብልጽግና ይንቀሳቀሱም ንዝበሃሉ ዕጡቃት ፋኖም ህወሓት ከምኡን ብወገን ክልል ዓፋር ኦጎግማ ይሕግዞም ከም ዘሎን ምስኣቶም ተጻሚዱ ድማ አንጻር መንግስቲ ኢትዮጵያ ንጥፈታት ይገብር ከም ዘሎ ዝኽሰሰሎ ብወገን አዲስ አበባ ኤምባሲ አሜሪካ ኣብ ሪያድ ብድሮናት ተወቂዖሎም ሚኒስትር ምክልኻል ስዑድ ዓረብ ኣብ ሪያድ ዝርከብ ኤምባሲ አሜሪካ ብክልተ ድሮናት ኢራን መጥቃዕቲ ከም ዝተፈጸሙ ረጋጊጾም እቲ ሚኒስትሪ ኣብ ኤክስ ኣብ ዘካፈሎ መግለጺ እቲ ውስን መጠን ባርዕ ኣብቲ ህንፃ ንኡስ ንዋታዊ ዕንወት ኣውሪድ ኢሉ ተልእኾ አሜሪካ ኣብ ስዑድ ዓረብ ኣብ ጅዳ ሪያድን ዳህራን ዝርከቡ ኣቦቶም ዝዕቀብሉ ምልክት ኣውፅሎም ኣብቲ ከባቢ ናብ ዝርከቡ ወተሃደራዊ ማዓስከራት ዝግበር ኣገዳሲ ዘይኮነ ምብጻሓት ክድረት ከም ዘለውን ጸዊዖም ትራምፕን መርበብ ኒውስ ኔሽን ኣብ ዝሃቦ መግለጺ ኣብ ኤምባሲ አሜሪካ ብስንኪ ዝተፈጸመ መጥቃዕ ድሮን ዝሰዓበ ሞት ኣባላትን ሃገሩ ኣብ ቀረባ እዋን ሕነ ክትፈዲ ምዃና ሓቢሮሎም አሜሪካ በቲ መጥቃዕቲ ዛጊድ 6 ኣባላት ክሞቱ አንክሎም 18 ድማ ከም ዝቆሰሉ ትማል ምሽት ተፍሊጣ ኒውስ ኔሽን ኣብ ኤክስ ኣብ ዘስፈረቶ ሓበሬታ ትራምፕ ኣብ ባይታ ወተሃደራት ዘድልዩ ኣይመስለን ከም ዝበለ ሓቢራ እዚ ከም ዝሉ እንከሎ ቢቢሲ ቬሪፋይ ኣብ ስዑድ ዓረብ ዝርከብ ዓቢ መጻረይ ነዳዲ ብስንኪ መጥቃዕታ ድሮን ገዚፍ ዕንወት ከም ዝወረዶም ካብ ዝረኸቡ ሓዱሽ ናይ ሳተላይት ምስልታት ክርዳእ ከም ዝኻለ ፍሊጦሎም እቶም ብቫንቶር ዝተቀድሑ ምስልታት ኣብ ምብራቃዊ ከተማ ራስታኑራ ዝርከብ ማእኸላይ ከባቢ ናይቲ መጻረይ ነዳዲ ኣብ ዘሎም መዝሓሊ ግንብታት ባርዕን ነዳድን ከም ዘርአይ ይሕብር እቲ ቦታ ንዋና ታንከር ምስ ካልኦት ዝተፈላለዩ መኽዝናት ብመስመራት ቱቦ ዝራኸብ ኮይኖም ኣብ መዓልቲ 550,000 በርሚል ዝኸውን ናይ ምፍራይ ዓቕሚ ዘለዎ እዮም ኩባንያ ነዳዲ ኣራምኮ ኣብ ዝሃቦ መግለጺ ብስንክቲ መጥቃዕቲ ነቲ መጻረይ ነዳዲ ንግዚኦም ክዓጽዎ ከም ዝተገደደውን ገሊጹ እዮም እዚ ከም ዝርን ከሎ ኤምባሲ አሜሪካ ኣብ ኩዌት ውን ተዓጽሎም ኤምባሲ አሜሪካ ኣብ ኩዌት ኣብ ዞባ ዝቕጽል ዘሎ ወጥሪ ብምጥቃስ ክሳብ ተወሳኺ ምልክታም ነቲ ኤምባሲ ከም ዝዓጽኦ ኣብ መርበብ ሓበሬታ ኣፍሊጦሎም እቲ ኤምባሲ ኩሉ ስሩዕን ህጹጽን ቆንስላዊ ኣገልግሎት ይዕጸሎ ኢሉ ብሶኒ ሚኒስትር ጉዳያት ወጻኢ አሜሪካ ንኩዌት ሓዊሱ ኣብ ማእኸላይ ምራቕ ዝርከቡ አሜሪካውያን ብቁልጡፍ ለቂቖም ክወጽኡ ጻውዒት ተቕሪቦም እቲ ቤት ጽሕፈት ብስንኪ ዝለዓለ ስጋት ጸጥታ ንዝስጉምቲ ክወስድ ከም ዝተገደደ ብምግላጽ አሜሪካውያን ብዝተኻለ መጠን ካብቲ ሃገር ክወጽኡ ኣተሓሳሲብዮም ብሶኒ ኣብ ኩዌት ሰለስተ ወተሃደራዊ ነፈርቲ አሜሪካ ተሓምሽሸን አሜሪካ እተን ነፈርቲ ብናይ ወገን ምልዋጥ ተኽሲ ከም ዝተወቕዓ ገሊጻ አሜሪካ ኣብ ማእኸላይ ምብራቕ ዝርከቡ ኩሎም ዜጋታታ ብቁልጡፍ ክወጽኣ ጻውዒት ተቕሪባ ሚኒስትር ጉዳያት ወጻኢ አሜሪካ ብ23 ለካቲት 2018 መጠንቀቕታ ዘወጽኦ ኮይኑ ኣብ ሓይሎ ሃገራት ማእኸላይ ምብራቕ ዝርከቡ ዜጋታት አሜሪካ ብስንኪ ዝለዓለ ስክፍታት ጸጥታ ንዘሎ ንግዳዊ መጓዓዝያ ኣማራጺታት ክጥቀሙ ተሓሳሲቦም እቲ ክፍሊ ናይ ጸጥታ መጠንቀቕታ ንኣሜሪካውያን ኣብ ማእኸላይ ምብራቕ ብዝብል ኣርእስቲ ኣብ ዝሃቦ ወግዓዊ መጠንቀቕታ ኣብቲ ዞባ ዝርከቡ ዜጋታት ኣብቲ ዞባ ዝርከቡ ናይ ንግዳዊ መጓዓዝያ ኣማራጺታት ክጥቀሙ ይመኺሮም እዚ መጠንቀቕታ ድማ ኣብ ባህሬን ግብፂ ኢራን ኢራቅ እስራኤል ዌስት ባንክን ጋዛን ዮርዳኖስ ኩዌት ሊባኖስ ኦማን ኳታር ስዑድ ዓረብ ሶሪያ ሕብራት ኢሚሬትስ ዓረብ የመን ዝርከቡ አሜሪካውያን ዝምልከት እዮም እቲ ኣማኻሪ መጠንቀቕታ ነቲ መጠንቀቕታ ዝደረኸም እንታይ ዓይነት ስጋት ጸጥታ እኳ ብዝርዝር እንተገለጸም እቲ ኣብ ልዕሊ ኢራን ዝካየድ ዘሎ ወተሃደራዊ መጥቃዕታትን ከምኡን ዓጸፌታዊ ምላሽ ቴህራን ስዒቡ ዝመጽእ ስጋት ክኸውን ከም ዝኽእል ዝግለጽ ዘሎ
فولي لوخ أمريكا ستيف ويتكوف مس فوكس نيوز أبز جبرك على محتت لعلو تدرادرت إيران أبز عمت أبز تخيرك قدما زوريا زرب عسرت حدا نيوكليراوي بومباتات أزيو زهاب تمم يورانيم كمزلوم بقلصي كمزقلصق علي علم بمسرت ويتكوف اتوم تدرادرت إيران نعسرت حدا بومباتات زاكل 460 كيلوغرام 600 زهاب تمم يورانيم كمزلوم بزي عقابهم يقلص نيرم إلوم إيراناويان نيوكليراوي ندادي ناي مهتام زيمن زعمسل علنا كبلون كلهم أمريكا نزعري دو ناي بال زي من زع مسل الله بمبالمام ملاش كم ذهبت تفريلوخ عملكيتهم ويتكف وسخو إيراناويان نتهبراو سرعات قصر بمتحاسم نيوكليراوي بوم دلو أبزخون درجة بصحم بمهلام زخرع مخانيوم بحابن زقلصو تعازيبه يميلوم أمريكا أبز حلف عمت نمسالة إعتات نيوكلير إيران بدبدام نفرتي كم زعنو توقعت رقاقصت ويتكف جن اتي أبيد هزلهم عقور يورانيوم أبوشت حارسمون وي 10 معلتات ناب أزوار كغير كم زخلي سكفتو قليس زلم يخون بر أمريكا إيران نزي يورانيوم ناب بومبا كتغيرو عقمي كم زيه لوا اتي مسالة إعتات مسوقعتو تأمن يعلم بريزيدنت دونالد ترامب نستيف ويتكوفن ياريد كوشنرن ناب إيران بملعخ تيران نمدب ميسايل دو كتبل نوكلناتو ودقف كتبك عن سراحتي مهبتام نيوكلير دو كتبولن زاقدد سممعنت نمبصح فتين نيريوم انتخونا قنا كيتعود تريفيوم انتخونا دحيتي كالا أخيبا مس إيران فتحاو سممعنت كقبر زي كعال مخان بنصر كم سرعيم اتي تدراداري قليسوم إيرانوين نتزرب كم وانتاو جيرم كسلو كدليون كلهم ويتكف قنا تأخيبا فصي متسفازب كم زي خونيو قليسوم قطر عب مكلخال عير عقما 4 معلتات تراي تريفوا كمزلن حبرات إمارات عرب دما نتوساخ حدث من تراي كتصنح كم تخل تملكيتلم توساخ دغف انت سيتغيرلن كلتين هاغرات بناي سورا حلوا ايران IRG سيم مولو متقعتي حدغا اغاطيمون كمزلو صبصاب بلومبرغ ملكيتلم بمسرت بلومبرغ زرغحوتن انتانم قطر ايران IRG سي لعلواي درجه متقعتات ميسايلاتن سوبال بنفرسن بزح زلو نهاري انت قصيلم عقر ميسايلات باتريوت قطر 4 معلتات تراي كصنح كم زخل يملكيتم إمارات عرب دما عقبا نحدث من تراي كم صنحيو اتتنتان جميتم لو كنتات دمام كاب 20 حد لكاتي جميرو امايت علامات توقع مكلخال اير وشمت عرب دمام كساب حزتي 900 نايت متقعت فشلوام يخون مر بزي قصبتاو دغف امريكا زي مكلخال دحر حزي كقصل ابزي خلل درجه بصح لا يبل زي متقعت زفصم زلو امريكان اسرائيل اب وشمت عرب نزركبو وتهدراو معسكراتن تكالاتن عاصين تكالاتن صعاتن علامه بمغبار مس ايران زغبرو كينات ابز قادالو زلو اوانيوم غبره ملستن هاغرات دما تسميعلو حبرات امارات عرب قطرن زحالف سوني نتي بلومبرغ بزعبا عقم مكلخال ايرن زرزر ميسايلاتن بزملكت زرغحنا حاسوت مدناغري ابهالاتن كبلا نصيغنلام منسر غداتو صاي امارات عرب ابزوص مغلصيم نتو مغت مسرت زيبولن ندلونت تكنولوجيكاو معبالن سرحيتاو دلونت تهاجر بغيغا زغلصن بمبال بفصوم نصيغولم اتي منستري قدمي زي قنع صبصبات مزرغا حلافنتاو غايصينت حبريتا مسوغا منጭታት ምርግጋጽን አገዳስ ሙኻነስ ሚሩሎም امارات عرب نهاجراو كل عير كل من يحالوا زبون نويح ማእከላይን ሓፂርን ርሕቀት ዘሎም ስርዓታት ሓውሹ ንሙሉእ ስጋታት ኣየር ብዝለዓለ ብቕዓትን ክከላኸሉ ዝኽእሉን ዝተፈላለዩ ዝተዋሃዱን ብዙሓት ደረጃታት ዘለዎምን ስርዓታት ምክልኻል ኣየር ከም ዘለዋ ገሊጹሎም እቲ ሚኒስትር ወሲኹ ኢማራት ዓረብ ሃገራዊ ድሕነትን ሉዓላውነትን ንምሕላው ሙሉእ ስርሒታዊ ድልውነት ንዓቀበት ነዊሕ እዋን ዘላቒ ናይ ምቁራፅን ምላሽን ዓቕሚ ብምርግጋጽ ድልዱል ስትራቴጂካዊ መኽዘን ኣጽዋር ከም ዘለዋ ሓቢሮሎም ምዕቡል ዓቕሚ ምክልኻል ሃገርን ዝተዋደደ ሃገራዊ ድሕነት ማዕቀፍ ጽኑዕ ምዃን ድሕነት ዜጋ ነበርትን በጻሕትን ፍጹም ቀዳምነት ከም ዝውሃቦ ደጊም ረጋጊጾሎም ብፍሊ ቤጽሕፈት ህጉራዊ መራኺ ብዙሃን ኳታር ዕጡቃት ሓይልታት ኳታር ዝሓዝዎ ፓትሪዮት ኢንተርሴፕተር ሚሳይላት ከም ዘይተወደአን ብጽቡቕ ዕቑር ሃብቲም ከም ዘለዎን ገሊጾሎም እቲ ቤጽሕፈት ንዓንቀጽ ብሉምበርግ መልሲ ኣብ ዝሃቦ መግለጺ ዕጡቃት ሓይልታት ኳታር ንሃገር ካብ ግዳማዊ ስጋታት ናይ ምክልኻል ሙሉእ ዓቕሚ ከም ዘለዎምን ክሳብ ኣድላይነቱ ንዜጋታት ነበርትን በጻሕትን ንምክልኻል ሙሉእ ድልውነት ከም ዘለዎም ገሊጾሎም ብፍላይ ኣብ ዞባ ብዝቕጽር ዘሎ ተሃዋሲ እዋን ካብ ወግዓዊ ምንጭታት ከይተረጋገጸ ናይ ሓሶት ሓበሬታ ምሕታሙ ኣዝዩ ዘይሓላፍነታዊ ምዃኑ ንብሉምበርግ ነቒፎም እቲ ቤጽሕፈት ወሲኹ እቲ ዝተጸብጸበ ጉጉይ ሓበሬታ ምእራሙ ንምርግጋጽ ሕጋዊ ስጉምታት ሓዊሱም ግቡእ ኣማራጺታት ይምርምር ከም ዘለውን በዓል ስልጣን ቀጠር ገሊጾሎም ኣብ መወዳእታ ድማ ኢራን ኣብ መጽዓቡ ሆርሙዝ ዝርከቡ መራኽብ ክትጥቅዕ ምዃና ኣፈራሪሓላ ቴህራን ድሕሪ መጥቃዕቲ እስራኤልን ኣሜሪካን በቲ ኣገዳሲ መስመር ነዳዲ ዝኾነ መጽዓቡ ሆርሙዝ ክሓልፉ ዝፍትኑ መራኽብ ክትጥቅዕ ምዃና ብግልጺ ኣፈራሪሓላ
ሓደ ኢራናዊ በዓል ስልጣን ንዝኾነት ብመጻቦ ሆርሙዝ ከተሓልፍ ትፍትን መርከብ ሓዊ ክነቃጽላ ኢና ክብለ ጠንቂቖላ እቲ በዓል ስልጣን ኣማኻሪ ኣዛዚ እስላማዊ ሓለዋ ሰውራ ኢራን ዝኾነ ኢብራሂም ጃባሪ ነዚ መጠንቀቕታ ኣብ መንግስታዊ ማዕከን ቴሌቪዥን ኣቕሪቦም እቲ ብዛዕባ ምዕጻብ መጻቦ ሆርሙዝ ዘጠንቀቕ በዓል ስልጣን መራኽብ ናብቲ ከባቢ ክመጻ የብለን ከቢድ ምላሽ ክስዕበን እዩ ክብል ድማ ኣጠንቂቖሎም ጃባሪ ኣሜሪካ ነዳዲ ናይቲ ዞባ ጸሚኣያ ክብል ኢራን ኣብቲ ከባቢ ንዝርከቡ ሻምባቆታት ነዳዲ ከተጥቅዕያ ነዳዲ ካብቲ ከባቢ ናብ ወጻኢ ክለኣኽ ድማ ኣይተፍቅድን እያ ክብሉ ብግልጺ ኣጠንቂቑ ዘሎ ክቡራትን ፍትዋትን ተኸታተልቲ ዜናታትና ንይስዓ ዝበልናይ መሓደሽቲ ምዕባለታትን እዋናዊ ዜናታትን ኣብዛዚምናልና ንምክትታልኹም ነመስክን ሰላም